ሰላም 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 ሰላም፣ ከመይ ቀኒኹም? ከመይ ከመን ከመይ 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 በሉ። ከምቲ ልሙድ ከዓ መፂናኩም ኣለና። ቁርብ ድንጉይ ኢልና ወይ ከዓ ጥፊእ ኢልና ቀኒና። እዚ ናይ ስቕ ናይ ሳመር መገሻ ጉዳይ እዩ። ውፅእ ኢልና ስለ ዝቐንና እዩ ክጥዕም ኣይከኣለን። ብዝኾነ መፂናኩም ኣለና። ሕጂ ሎማዓንቲ ናተይ ፊልድ ይኮነን፣ እንታይ ደኣ ንእሽተይ ሓበሬታ እየ ኣብዚኣ ክህብ። ኩሉ ሻዕ ኣነ ዝህባ ሓበሬታ ዋላ እቲ ናተይ ፊልድ ዋላ እውን ነቶም ምሳኹም ዘለዉ፣ ኣብቲ ከባቢኹም ዘለዉ ክትብከሱ ኩሉ ሻዕ ሓበሬታ እየ ዘመሓላልፍ ኣነ። ኣብዚ ንብሎ ንሕና ንኢንተርታይንመንት፣ በቃ ንምምሃር፣ ንሌክቸር፣ ነቲ ነጥብታት ከይሓልፈኩም እሞ ድሕሪኡ መበገሲ ንሱ ጌርኩም ጉዳይ ባዕልኩም ምዕዛብ እዩ። ስፔሻሊ እዛ ሕጂ ዝብላ ምስ ናይ ኢሚግሬሽን ዝተኣሰር ምስ ካልእ ካልእ ክሳብ ዝኾነት፣ I am not lawyer፣ ሎየር ኣይኮንኩን ኣነ። Yes, I am finance guy. I can speak፣ ብዛዕባ ኢኮኖሚ ክዛረብ ይኽእል እየ፣ ብዛዕባ ፋይናንስ ክዛረብ ይኽእል እየ፣ ብዛዕባ ቢዝነስ ክዛረብ ይኽእል እየ። That's my field። እና ጠበቓ ብዛዕባ ኢሚግሬሽን ግን ናይ ኢሚግሬሽን ሎየር ኣይኮንኩን ማለት እዩ። So ስለ ውሕስነት እያ እዚኣ። ኣብ ዝሓለፈ ገለገለ ኢልና፣ ኖ እዚ ክትብልዎ ይግባኣኩምኒ ገለገለ ዝብል መልእኽቲ ኣሎ። No, this is lecture፣ ትምህርቲ እዩ። It doesn't matter፣ ከም ሌክቸር ከም ትምህርቲ ኢና ነመሓላልፎ ዘለና ማለት እዩ። So ቀዳምነት፣ እወ ኩልኩም ንዓይ ትፈልጡኒ በቲ ናይ ፊደል ፋይናንስ እዩ። Of course ፊደል ፋይናንስ እውን ኣሎ ኣብ ቦትኡ። ሎሚ ግን ሕፅር ሕፅር ዝበለ መልእኽቲ ዘመሓላልፈላ፣ ከምዚ ሞስትሊ ፎካስ ዝገበረት ናይ ሓፂር ሓፂር ዓብዪ ሌክቸር ወይ ከዓ ትምህርቲ ዘይኮነ፣ እዚኣ ሎማዓንቲ ከርእየኩም እየ። ንዓኣ ፎሎው ክትገብርዋ፣ ኣትሊስት እንታይ ዝበሃል፣ ሳብስክራይብ ግበርዋ እሞ 1000 እንተብፂሕኩማ እቲ ላይፍ፣ እቲ ዝገብሮ ኣነ ላይፍ ክኾነለይ ደስ ይብለኒ። ካብ ሪኮርድ ጌርካ ኣምና ፋን ናይ ሪኮርድ ይኮንኩን ኣነ። I like live። ላይፍ ወፂኻ ሰዓት ድዩ 20 ደቂቕ ድዩ ፍርቂ ሰዓት ድዩ ተዛሪብካ፣ then that's it። ኣብኡ ሕቶታት ክመፃካ ከሎ ራይት ኣወይ ምስቲ ሕቶታት እውን ትምልሰሉ። እሱ እዩ ኢንጆይ ዝገብሮ ኣነ። እዚ ኬድካ ሪኮርድ ጌርካ ኤዲት ጌርካ ገለገለ ምስላድ ኣምና I don't have time፣ ግዜ እውን የብለይ ንዑ ማለት እዩ። So live 10 minute 20 minute ወፂት ኢንፎርሜሽን ካልእ ካልእ ክመሓላልፈሉ ስለ ደለኹ እዚኣ ሓበሻ ኤዱኬሽን ትብል ንዓ ሳብስክራይብ ግበርዋ። 1000 እንተብፂሕኩማ ካብኡ ፀገም ዝበሃል ኣይኮነን፣ ካብኡ ክትቅፅል እያ ማለት እዩ። 1000 ግን ሪኳየር ገብረኒ ኣነ ላይፍ ንክወፅእ ማለት እዩ። ብዙሕ ኣሎ፣ ብዙሕ ዳታ ኣሎ ብዛዕባ ኢኮኖሚ ክንዛረቦ ንኽእል። መዓት ዳታ መፅእ ኣሎ። ቁሩብ በኺረ ስለ ዝቐነኹ ጥራሕ እምበር ርኢኹም ኣለኹም እቲ ናይ ያ ዳውንግሬድ ናይ ኣሜሪካ ክረዲት እውን ቁሩብ ዳውን ኮይኑ ኣሎ። It's not good፣ ግን let's see what happen፣ ክንመሃሮ ኢና ክንሪኦ ኢና ማለት እዩ። So ናብታ ቻናል ቅድሚ ምምፃኢ ሎማዓንቲ ናይ፣ ሶሪ፣ ናብታ ቻናል ቀዲመ ክመፅእ ድሕሩ ናብታ ናይ ኢሚግሬሽን ክሳብ መወዳእታ ክትሪእዋ ኣለኩም። እቲ ዌልካም ኮርፕስ ዝበሃል ብዛዕባኡ ንእሽተይ ሓድሽ ሓበሬታ እውን ስለተወሰኸ እዩ ማለት እዩ። So let's get it, share as always ማለት እዩ። Yes, screen share. Alright. So ናብ መጀመርያ ናብዚኣ ኢና ክንከይድ። እንታይ እያ እታ ሕቶ? ነዚኣ ዝገብራ ኣብ ጀስት እንታይ ኣብ ኪዱ፣ ኣብ ዩቱብ ኪዱ ፕሊስ። ኣብ ዩቱብ ኬድኩም፣ this is YouTube። ኣብ ዩቱብ ኬድኩም write this ሓበሻ ኤዱኬሽን እና ነምበር 1 ሓበሻ ኤዱኬሽን። ኣብዚ ብዙሕ ትምህርትታት ኣብ ዘይመልአ ስለ ነምፃሉ ማለት this is me። So እዚኣ እያ ማለት እዩ። ነዚኣ ሓበሻ ኤዱኬሽን ትብል ዘላ ክሊክ ጌርኩም፣ so far እዚ ስፔሻሊ ኣብ USA ትነብሩ we had Roth IRA፣ 401(k)፣ ንጀመርቲ S&P ኢንዴክስ እንታይ ይመስል፣ ብዛዕባ CPA ዳታ፣ እዚ ኩሉ ተዛሪብና ኣለና። This is very important videos ማለት እዩ። So far ክሳብ 10 ቪድዮ ጌርና ኣለና። So ነዚኣ go ahead and then do it፣ ክሳብ 1000 ኣብፅሕዋ። It's very close፣ 200 ተሪፍዋ ኣሎ። Then ካብኡ ናብቲ ልሙድና ወይ ከዓ ላይቭ ክንቅፅልና ማለት እዩ። So ካልእ ብምቕፃል እዚኣ ናብታ ሎማዓንቲ ዘምፀትኒ ኣርእስቲ ናብኣ ቀንዲ እየ ክመፅእ። So still እንታይ ኢና ክንብል? ብዛዕባ ኣብ ኣሜሪካ ከም ናይ ካናዳ ስፖንሰርሽፕ ኣብ ዝሓለፈ ወርሒ 1 ከባቢ ኣናውንስ ተገይሩ ወይ ከዓ ስፖንሰር ከም ናይ ካናዳ ጀሚርና ኣለና ዝብል ስራሕ ተሰሪዑ ዝብል ፅሑፋት ወፂኡ ኩልና በብዘለናዮ ንእሽተይ ፅሑፋት ኣውፂና። እንደገና እቶም ክኢላታት ሎየርስ ናይ ኣተርኒ ኢሚግሬሽን ሰሚዕኩሞም ኢኹም፣ ኣብ በዓል ኤሪሳት፣ ኣብ ኩሉ ቮይስ ኦፍ ኣሜሪካ ወፂኦም ኩሉ እቲ መግለፂ ሂቦም ማለት እዩ። ቴንክ ዩ እዞም ክኢላታት ማለት እዩ። ሶ ሎማዓንቲ ምስኣ ቁሩብ ሕውስ ኣቢለ ክዛረበላ ዝደለኹ ብዛዕባ ናይ ትምህርቲ፣ ኣብዚ ትምህርቲ ብዙሕ ድሌት ስለ ዘለና ኣነ ናይ ትምህርቲ ከዓ ኣብዚ ለንቀነ ስለ ዝወፀት ምስኣ ፅግዕ ኢላ እታ ናይ ትምህርቲ ሓበሬታ እየ ክህብ። ካልእ ብምቕፃል ብዙሓት ሰባት ኣለኹም ብውሽጢ ትሓቱ፣ ጀሚሩ ድዩ ኣይጀመረን ድዩ ከምዚ ድዩ ትብሉ ኣለኹም። ዶን ናብኡ ኢና ክንመፅእ ሕጂ። ባዕልኹም ከመይ ገርኩም ትከታተልዎ? ባዕልኹም ከመይ ገርኩም ትርእይዎ? So you don't have to ንዝኾነ ሰብ ዝሕትት የብልካን ዘብል የብልካን። So ባዕልኻ ጀሚሩ ድዩ ኣይጀመረን ባዕልኻ ንምፍላጥ ወይ ከዓ ንምርኣይ ሎማዓንቲ ንሳ እያ። ዝኾነ ንሳ እየ ክርእየኩም እቲ ሓበሬታ። ደንገለገለ ክልተ ነጥቢ ኢና ክንዛረብ፣ ብዛዕባ ትምህርቲ ዝብል ሓዊሶም ኣለዉ። እንደገና እቲ ናይ ፌዝ 2 ወይ ከዓ ካልኣይ ክፋል ከዓ ንሱ ከዓ እንታይ እዮም ኢሎም ዘለዉ፣ very soon ሕጂ ክጅምር ኢሎሞ ስለ ዘለዉ ከዓ ንሱ ከዓ ባዕልኹም ከመይ ጌርኩም ትከታተልዎ። ሳልሰይቲ ነጥቢ ከዓ ስፖንሰርሽፕ ናይ ተምሃሮ ከዓ ገለ ሊስት ካብ ናይ ሰባት ዝረኸብኩ ኣብ ዝሓለፈ ዘምፀኽዋላ ሳልሰይቲ ነጥቢ ከዓ ንዓኻ ክርእየኩም። ሶ ቀዳመይቲ ዌልካም ኮርፕ ኢና ክንከይድ። እዚኦም እዮም እቲ ፕሮግራም። Okay, this is the program። እቲ ሓሙሽተ ሰባት ኮንካ ንስፖንሰር ምግባር። ሕጂ እውን ክትሕዝኑ ደልያ ገና ኣብቲ ቀዳማይ ፌዝ እዮም ዘለዉ፣ ካልኣይ ፌዝ ኣይጀመሩን፣ ግን ናብቲ ካልኣይ ፌዝ ኢና ክንርኢ። ሶ ኣብዛ ላዕሊ ዘላ welcomecorps.org, please don't go anywhere። እዚኣ እያ ኩሉ ሻዕ org as a governmental ማለት እዩ። እዚኣ እያ ማለት እዩ። ክሊክ እንድሕር ጌርናያ this is the website። ኩሉ ኣብዚ ኣሎ እቲ ዌብሳይት። ዋላ ንዓና እንተሓቲትኩምና ንሕና ፎሎው ተዘይጌርናዮ ወይ ገለገለ ካብዚ ኣቲና ኢና፣ ሄይ ተቐየረ ሓድሽ ነገር ኣሎ ድዩ ወይ ከዓ ኣነ ድዩ ካልእ ካልእ ካብዚ እዩ ክመፅእ ዝኽእል። ኒውስ ኣሎ ካልእ ኣሎ፣ ግን this is እቲ ኣክቹዋል እዚ እዩ፣ እታ ዌብሳይት እዚኣ እያ። ሶ ነዚኣ ኣበይ ትኸዱ? Mostly I like ዳውን ምስ ወረድኩም ጆይን ግበሩ ፕሊስ ኣሕዋት። First name, last name, postal code። ፖስታል ኮድ ክብል ከለኹ ንኣብነት ዘለናይ ዓዲ ዚፕ ኮድ ክሳብ ዝኾነ 8 whatever zip code ናትካ ማለት እዩ። ትነብረሉ ስቴት፣ ኢሜይል ናትካ፣ ሞባይል ፎን ናምበርካ። So this is important። እንታይ ዝብል ዘለኹ፣ ዝኾነ ሓበሬታ እንድሕር መፂኡ ካብ ማንም ካይተፀበኹም ነብስኻ ምኽኣል ማለት እዩ። ባዕልኹም ንማንም ኣየድልየኩምን። እዚኣ ኢንፎርሜሽን እንድሕር መሊእኩማ then ኣብዚኣ ኣለዋኹም። ኣበይ ኢኻ ኢንተረስት ናትካ? Mostly ብዙሕ ሕቶ ዝመፃና ኣነ ብውልቂ ብውሽጢ እዛ ቁፅሪ 2 እያ ተድልየኩም። ነዚኣ ከዓ ክሊክ ትገብሮ ማለት እዩ። That's all። ንስኻ ንትፈልጦ ሰብ ስፖንሰርሽፕ ንክትገብር እያ እዚኣ። ንትፈልጦ ኣነ ዘድልየኒ ኣብ ሓደ ረፊጂ ካምፕ ዘሎ ሓወይ ድዩ ወዲ ሓወቦይ ድዩ whatever ወዲ ዓደይ ድዩ ምስ ሓምሻይ ርእሰይ ኮይነ ካብዛ ዓዲ ስፖንሰርሽፕ ንክገብረሉ ትምልከት እዚኣ እያ። ቁፅሪ 2 እያ ማለት እዩ። So ኣብዚኣ ሓበሬታኹም ኣእቲኹም ኣለኹም። ኣብዚኣ ሓበሬታኹም ምስ ኣእተኹም እዚኣ ምስ በልኩማ ሳብሚት እንተልኩማ ዝኾነ ኣፕዴት እንድሕር ኣልዩ ናብ ኢሜልኩም ይመፅእ። ዝኾነ ኢንፎርሜሽን ይሓልፈኩም። ሎማዓንቲ ከምዚ ይውዕል ይብልኹም፣ ሎማዓንቲ ከምዚ ጌርና ይብልኹም። ስለዚ እቲ ዘድልየካ ኣርእስቲ ከተንብቦ ኢኻ። ንኣብነት እዛ ናይ ኤዱኬሽን ኣነ ትማሊ እያ መፅያትኒ፣ ትማሊ እውን ፖስት ገይረ ኣብ ፌስቡክ። ስለምንታይ ኣብዚኣ መንበር ክሳብ ዝኾንኩ ምስኦም ሳብስክራይብ ክሳብ ዝገበርኩ ዝኽፈል ገንዘብ ከዓ ይብሉን ክሳብ ዝገበርኩ መፅያትኒ እታ ናይ ኤዱኬሽን ኣብኣ እውን ንእሽተይ ፖስት ገይረ ማለት እዩ። So ኣብቲ ዌብሳይት ኣቲኻ ኣለኻ ሕጂ። እዚአን ተን ሜይን ሶርስ ናትካ እየን። እቲ ኣገዳሲ ክትፈልጦ ትኽእል ኢኻ። FAQs ማለት frequently asked question፣ ሕቶታት እዩ። ንኩሉ ነቲ ሕቶታት ንዝኾነ ሰብ ክትሓትዎ ትኽእሉ፣ ንሓደ ኢሚግሬሽን ሎየር ድዩ whatever፣ ንሓደ ከንብብ ዝኽእል ክፈልጥ ዝኽእል ቁሩብ ክመራመር ዝኽእል ኣብዚ ሕቶታት ኣለኩም። Let's say ንጅምራ ሕጂ ኣብታ ፌዝ 2 ወይ ከዓ እታ ኩልና ንፅበያ ዘለና እዚኣ እያ ማለት እዩ። እንታይ እቲ ፌዝ 2? Like ፌዝ 2 እዚ ምግላፅ ኣየድልየኒ፣ ኩልኹም ርኢኹም ኣለኹም። ንሕና ንትፈልጦም ሰባት ስፖንሰርሽፕ ንምግባር ጀሚሩ ዶ? ራዮ ጀሚሩ ዶ? ሕጂ can I sponsor someone I know? See that? እዚኣ ቃል ንህትልኩም ኣብ ላዕሊ not yet but soon። That means እዚኣ እንታይ እያ ነይራ? ኣብ ዝሓለፈ mid of 2023 ነይራ። ሕጂ recently ኣብዚ ቀረባ እዮም ቀይሮማ። Not yet but soon። ስለዚ ኣይተጀመረን ግን ክመፅእ ሕጂ ኢሎምና ኣለዉ። Already phase 1 ወይ ከዓ ቀዳማይ ክፋል ዳርጋ ኣፃፊፎሞ እዮም። ስለዚ ኣብዚ እንታይ ክትገብር ትኽእል ኢኻ ንስኻ? እዚ ኩሉ ሕቶታትካ እዚ ክትምልሶ ትኽእል ኢኻ። ኣብዚ ደስ ዝብለካ ሕቶታት ኣለካ መዓት ክትምልሶ ትኽእል ኢኻ። ሓደ። ካልኣይ ነገር፣ if you have a software ትግርኛ እንድሕር ገይርኩሞ right click ናብ ትግርኛ ክትቅይሮ ትኽእል ኢኻ። Simple word, just right click ኣብዚ ኣብ simple, then yeah, translate to ትግርኛ። Okay, ምንም እንታይ የድልየካ ሽዑ ንዓኻ? ወላ ሓደ። ንዝፈልጦ ሰብ ስፖንሰር ክገብር ይኽእል ዶ? ብናይ ዓድናን ብናይ ኣደናን ብቋንቋናን። ገና ኣይኮነን፣ ኣብ ቀረባ እዋን። So let me back to English ክምለስ እየ። So ከመይ ጌርኩም ናብ ትግርኛ ትብልዎ? እዚ ኩሉ ሕቶት ንህለኩም ማለት እዩ። So ቁሩብ ኣብኣ ክውስኽ፣ I'm kind of comfortable in English ማለት እዩ። So እንታይ እዩ ዝብል ዘለኹ? ብእቲ እንግሊሽ ደስ ስለ ዝብለካ፣ ንሱ ስለቲ ዝረኣኻዮ ፅቡቕ ደስ ዝብለካ ማለት እዩ። So እንታይ ክንገብር ንኽእል ሕጂ ብዚ ሰዓት እዚ ንሕና? ሓሙሽተ ሰብ እንድሕር ተዳሊና፣ simple this, let me click, can I identify refugee of specific nationality sponsor? ግደፍዋ እሳ መዓት ሕቶ ኣለኩም። Can I submit my application for phase 2 now? ኣፕሊኬሽን ክገብር ይኽእል ዶ ኣብዛ ሰዓት እዚኣ? ገና ኣይተኸፍተን፣ ግን እንታይ ክገብር ይኽእል ኣብዛ ሰዓት እዚኣ? እንታይ ክትገብር ትኽእል ንስኻ? ኣብዚኣ ንህልኩም ራእይዎ። ኣብዛ ሰዓት እዚኣ ንስኻ ትሬኒንግ ክትወስድ ትኽእል ኢኻ። ምስኦም ትሬኒንግ ክትገብር ትኽእል ኢኻ። ስቲል ኣይተጀመረን። ኣትሊስት ሓደ ካብቲ መንበር ማለት እዩ። እንታይ ኢና ንገብሮ ዘለና? እንታይ እዩ ዝኸውን ዘሎ ሕጂ እዚ? ኣቐዲምካ መገዲ ኣጣጢሕካ ኣለኻ። ገና ኣይተኸፍተን፣ ግን ኣብዚ ሰዓት እዚ እንዳተፀበኻ ከለኻ you may consider taking that Welcome Corps Essential Training ማለት እዩ። በዚ ኣብኣ ምስ ከድካ፣ then if you click, at least one member of your private sponsorship group must take this training ማለት እዩ። ካልእ ግን ዝኾነ ፎርም፣ እቲ ዌልካም ፕላን ኣለዎም፣ እቲ ባክግራውንድ ቸክ ኣለዎ፣ ካልእ ብዙሕ በነፊታት ኣለዎ። ኣብ ትሕቶታት ክንመፅእ ድሓን ምስ መፀ ምስ ተኸፍተ ብፅፁይ ክንመፅእ ኢና ማለት እዩ። ስለዚ ወላ ሓንቲ ትገብሮ ነገር የብልካን። ጥራይ ነዚኣ ዓይንኻ ጌርካ ትከታተላ፣ ትሬኒንግ ግን ክትወስድ ትኽእል ኢኻ። If you click ኣብቲ ትሬኒንግ ጌርካ ያ ኢሜልካ ትህቦም፣ ትቕፅል፣ ብኸምኣ ትኸይድ ማለት እዩ። So እንታይ ዝብል ዘለኹም፣ እዚኣ ነጥቢ ክትሕዝዋ ዘለኩም፣ yes, ትሬኒንግ ክትገብር ትኽእል ኢኻ if you want። ክንኡ ግን ወላ ሓንቲ ክትገብር ኣይትኽእልን ኢኻ። Very soon ከዓ ክትክፈት ምዃና ከዓ ነጊሮምና ኣለዉ። ነዚኣ ከዓ ናብ ትግርኛ ከዓ ክንቅይራ ንኽእል ማለት እዩ። So done፣ ቁፅሪ ሓደ done። ብዛዕባ ዌልካም ኮርፕ እቲ ፌዝ 2 ዝብል ከመይ ጌርካ ናብ ትግርኛ ጌርኩም ባዕልኩም ትርእይዎ እንታይ ይመስል፣ እዚኣ ትመስል እቲ ሓበሬታ ማለት እዩ። ናብታ ሓዳሽ ትማሊ ትኽዋ ወይ ከዓ ትማሊ ኣብቲ ፌስቡክ ፖስት ዝገበርኩላ ካብኣ ዝመፅእ ሕቶ እዩ ብዙሕ በዚሑ ማለት እዩ። So ልክዕ እዚ ከምኡ ዝበልና ስፖንሰርስ ኣብ ኣለኩም እንታይ ዓይነት ግሩፕ ፎርም ክትገብር ትኽእል ኢኻ፣ ከመይ ጌርካ እቶም ግሩፕስ ፎርም ትገብሮም፣ ካበይ ናበይ ክኾኑ ኣለዎም፣ ኣብ ውሽጢ ስቴትካ ድዮም ክኾኑ ዘለዎም፣ እቲ ዌልካም ፕላን ከድልየካ እዩ። እቲ ዌልካም ፕላን እንታይ ይመስል ኣብዚ ዘሎ ፅሑፋት ክትሪእዎ ዝግባኣኩም፣ እዚ በቃ ክተንብብዎ ኣለኩም። ነዚ ኣብ ሰዓት እዚ ትሬኒንግ ክትወስድ ትኽእል ኢኻ። ትሬኒንግ ምስ ወሰድካ then ሽዑ they can train you እንታይ ከም ትገብር ኣብዚ ማለት እዩ። እቲ ናቶም ሪሶርስስ ኣብ ዘለካ ስፖንሰርስ፣ ሬፊጅስ ኦርጋናይዜሽን ናቶም ኦን ካምፓስ። So ኦን ካምፓስ ካልኣይቲ ነጥቢ እንታይ ማለት እዩ? ኦን ካምፓስ ከዓ ንተምሃሮ ቤት ትምህርትታት ስፖንሰር ክንገብር ንኽእል ኢና እየን ዝብላ ዘለዋ። So in detail ትማሊ ኣብ ፖስት ኣብ ዝሓለፈ እዮም ኣምፅኦማ። ሕጂ መዓስ እዮም ኣምፅኦማ እንተልኩምኒ፣ just about, yeah, July 2023 እዮም ኣምፅኦማ። ሽዖም ኣናውንስ ገይሮማ ወይ ከዓ ላውንች ኮይና። So ብዙሕ ዲቴይል ኣለዎ። Totally frankly ኣየንበብክዎን ኩሉ። So ይነግረኩም ኣለኹ፣ እቲ ሓበሬታ እዚ ኣሎ። So ብሓባር ነዚ ፊገር ኣውት ክንገብሮ ኢና ማለት እዩ። ገለ ገለ ቁሩብ ሕጂ ክሪኦ ጀሚረ ነቲ እዚ እውን ልክዕ ከምቲ ዝሓለፈ ፌዝ 1 and ፌዝ 2 ኣለዎ። ሕጂ ነቶም ኣብ ረፊጂ ዘለዉ ወይ ከዓ ከምታ ናይ ዝሓለፈ ብረፊጂ ተመዝጊቦም ዘለዉ ሰባት ጥራሕ እዩ ዝምልከት ኮይኑ ዝስምዓኒ። ግን ሞር ኢንፎርሜሽን እቶም ተምሃሮ ሃይ ስኩል ዝወዳእኩም ናይ ዕድል ትምህርቲ ትደልዩ ኣብ ረፊጂ ተመዝጊብኩም ተሃሊኹም፣ here you go። እዚ ኩሉ ንሕለመ። Tell me a little bit more. Okay, let's go a little more ማለት እዩ። ን2024 ክላስ ክጅምሩ ትኽእሉ ኢኹም ማለት እዩ። መዓስ ኣፕላይ እንተጌርኩም? End of summer፣ ኣብዚ መወዳእታ ናይዚ ዓመት እዚ ክሳብ ዲሰምበር ዘሎ ኣፕሊኬሽንካ በቲ ኣኮርዲንግ ናይቶም ሪኳየር እንድሕር እቲኻ። ነዚ ክብል ከለኹ ግን make sure phase 1 and phase 2 ኣለዎ። ፌዝ 2 2025 እዩ ክጅምር። ባዕለን ስፖንሰር ዝገብራልካ እተን ቤት ትምህርትታት ማለት እዩ። ዕድመ እውን ኣለዎ። ካብ 18 ስጋብ 24 ዕድመኻ ክኸውን ኣለዎ። ናይዚኣ ዲቴይል ብሓባር ኮንኩም ወይ ከዓ እቲ ተምሃራይ ብዛዕባ ትምህርቲ ዝደሊ ንሃየር ኮሌጅ whatever ንማስተር ድዩ፣ you have to have bachelor degree፣ ንባችለር ዲግሪ ክኸውን ኣሎ ማለት እዩ። Just pursue, well, even associate degree ማለት እዩ። ዋላ associate degree 2 years program ከማን። You don't have to master, whatever. ሃይ ስኩል እንድሕር ወዲእካ ንትምህርትኻ ክትቅፅል እንድሕር ደሊኻ ንስኻ በዚ ፕሮግራም እዚ ክትመፅእ ትኽእል ኢኻ፣ as long as if you are a refugee ማለት እዩ። So ምናልባት እቶም 2024 ዝጅምሩ ኣብኡ ዘለዉ ኣብቲ ሴት ዝኾኑ ኣብቲ ረፊጂ ዘለዉ ክኾኑ ይኽእሉ እዮም። እሱ እዩ ዝብል። ናብ 2025 ዘሎ ፕሮግራም ግን ሕጂ 2024 ኢኻ ኣፕላይ ክትገብር ዘለካ ማለት እዩ። So እዚ from day to day ክቀያየር ዝኽእል ሓበሬታ እዩ። So ኩሉ ሻዕ ነዚ ንህለኩም እንታይ ይመስል you have to read it. Still ነዚኣ ከዓ ከም ወይ ዝበልና just right click and then translate to ትግርኛ። Boom. Whatever ንህለካ ነዚ ኩሉ ከንብቦ ኣነ ግዜ የብለይ። እንተ ሓበሬታ ኣብዚ ኣላ፣ so you can do it ማለት እዩ። ካልእ ዕድመኻ ኣብ ዝተወከለ ክኸውን ኣለዎ፣ ኣብ ረፊጂ ክህልወካ ኣለዎ። ኣብዚኣ እውን somehow እተን ክቕበላ ዝኽእላ ወይ ከዓ እተን ክሳብ so far ክሳብ 149 ኮሌጅ ይኹን ዩኒቨርሲቲ ይኹን ነዚ ክሰርሓሉ ምዃነን ውዕል ኣትየን ኣለዋ፣ ስፖንሰር ክገብራ ማለት እዩ። So specially let's say እንድሕር ኣነ ኣብ ኮሎራዶ ኣለኹ፣ ኮሎራዶ ኮሌጅ ከይደ ብዛዕባ እዚ ፕሮግራም ክሓትት ይኽእል። እንድሕር ሓወይ ኣልዩኒ ካብ ዕድመኡ ካብ 18 ክሳብ 24 ኣብ ረፊጂ ካምፕ ተትልዩ፣ then I can go to this college፣ ነዚ ፕሪንት ኣውት ጌርኩም፣ hey, this program is here in the Welcome Corps, so what to do፣ እንታይ ክገብር ኣለኒ፣ እንታይ ክብል ኣለኒ ክትብሉ ትኽእሉ። ካልእ እውን ኣብዚ ንኣብነት ኣብ ኬንያ ዘለዉ ኣሎ። ኣብ ስታት ቁሩብ ክሪኦ ፈቲነ። There's a lot። ኣብ ኬንያ welcomecorps.af ኢልኩም እንድሕር ኢሜል ጌርኩምሎም they can join to you. If not ኣብኡ ምስኦም እውን ክትራኸቡ ትኽእሉ ማለት እዩ። ኣብቲ ረፊጂ ካምፕ ከይድኩም ሲ ብዛዕባ እዚ ፕሮግራም እዚ ሕተትዎ እሞ are you so sorry፣ እዚ ንኩሉ ኣውትላይን ክገብሮ ሓደ መጀመርያ ንኩሉ ግዜ የብለይን ንኩሉ ከንብቦ። ትማሊ እያ መፅያ፣ ሕጂ ከዓ እቲ ሓበሬታ ናብዚኣ የመሓላልፍ ኣለኹ። ብሓባር ንምርኣይ፣ ብሓባር ንምሃር። ካልእ ሲምፕል ተርም ነዚኣ እንድሕር ክፈልጣ ደልየ ኣነ I have to read ማለት እዩ፣ ከንብቦ ኣለኒ እዚ ኩሉ ሪኳየርመንት። ኪንኡ ግን ናብተን ኮሌጃት ከይድካ እዚ ወረቐት ሒዝካ እውን ጋይድላይንስ ክገብሩካ ክእሉ እዮም። So outline ናቱ እዚ፣ this is a lot information in here ማለት outline. So you can do this by your own ማለት እዩ። So እተን ኮሌጃት ኣብዚ ኣለዋኹም፣ ሓበሬታታት ንህልብ ጁላይ 6 ይወፅዩ። So እንታይ ዝመስል ፓራዳይስ እንታይ ኢልኩም ሰርች ግበርዋ፣ Welcome Corps on campus። So more ሓበሬታታት ናይዚ ሕጂ ክመፅእ እዩ ማለት እዩ። So 149 ይኾና ቤት ትምህርትታት ወይ ከዓ ኮሌጃት ነዚ ክሰርሓሉ ምዃነን እዩ ዝሕብር። So far ረፊጂ ክትኮን ኣለካ። ንሳ ካልእ maybe, so if you go back to Welcome Corps, yeah, can I do application? Yeah, learn more ክትብሎ ትኽእሉ ኢኹም እንድሕር ብዝያዳ ክትመሃሩ ደሊኹም። So yeah, ፎርም ናይ ኣፕሊኬሽን ኣሎ፣ እንታይ ይመስል ኩሉ ነገራት። You don't have to go to the application yet, just ነዚ ኩሉ ከተንብቦ ኣለኩም። By the August or September እቲ ናትካ ኣፕሊኬሽን ሲ ክኣቱ ክኽእል ኣለዎ ማለት እዩ። ክኽፈት እዩ፣ ሽዑ ክኽፈት እዩ። Then ክውዳእ ክኽእል ኣሎ። መን እዩ ንዝብል ግን ምናልባት ንስኻ ኣብ ሓደ ናይ ረፊጂ ካምፕ ተሊኻ ተምሃራይ ምዃንካ ወይ ከዓ ናብ ኮሌጅ ክትጅምር ምዃንካ እንድሕር ወዲእካ፣ you have to have some qualification for it ማለት እዩ። If you think that እንድሕር ርኢኹማ እዚኣ ኣብዚ ኣለዎም፣ be currently living in Kenya or Jordan፣ ንኣብነት ኣብ ኬንያ ወይ ኣብ ጆርዳን ዝነብሩ እያ እዚኣ። So ብዕድመኻ ካብ 18 ክሳብ 24 ክኸውን ኣሎ። እዚ ከም ንኣብነት ናይ ኬንያ እዮም ኣምፂኦሞ ዘለዉ እምበር ካልእ ኩሉ ኣለዎ። So እንግሊሽካ ኦራል ይኹን ሪተን ቴስት ክህልወካ ክትሓልፍ ኣለካ ነዚ ኩሉ። So yeah guys, more ንኻይከይድ more ግዜ ስለ ዘድልዮ ብዙሕ ስለ ዘይከድክዎ እየ፣ ምናልባት ጌጋታት ከይፍጠር ማለት እዩ። ካልእ ሳልሰይቲ ነጥቢ ወላ ኣብኡ እውን መፅያ ነይራ፣ እንታይ እዩ ዝፈልዮ ንዝብል ስፖንሰርሽፕ ትገብረሎም ተምሃሮ ስፖንሰርሽፕ ክትገብር ትኽእል ኢኻ። I think ሰብ ዝላ። Can you tell me the little about the refugee settlement welcome? What is the Welcome Corps different from scholarship for refugee students? ሕጂ ርአ፣ ስኮላርሽፕ ክትገብረሎም ትኽእል ኢኻ ንስኻ። ስኮላርሽፕ እንድሕር ትገብር ኮንካ ግን ፍልይ ዝበለ እዩ ካብ ናይ ረፊጂ ፕሮግራም። ረፊጂ ፕሮግራም they are in here forever ማለት እዩ። ብስኮላር ጌርካ ንትምህርቲ ተምፅኦም እንድሕር ኮንካ ግን so ኣብዚ ክነብሩ ይክእሉን እዮም። ምስ ተምሃሩ ምስ ወድኡ እውን ናብ ዓዶም ክብሎም ይኽእሉ እዮም። Anyway, there's a lot to go ማለት እዩ። ክልተ ነገር እያ። ሕጂ ብስኮላርሽፕ ከዓ ዘላ ፕሮግራም ንኣብነት ኣብ ዝሓለፈ ፖስት ኢለ እያ ነይረ። ሰብዚ think so is ትግራዋይ እንተዘይተጋግየ ማርች 10 ፅቡቅ ዝኾነ ተኣሽሙ ገይሩልና ነይሩ። ሸር ኢለ እያ ነይረ። ንናን ሲቲዘንስ ኣሜሪካን ዘይኮንኩም ማለት እዩ። ኣብ ከምኡ ዝበልና ኣብ ኣፍሪቃ ኣብ ካልእ ካልእ ዝርከቡ እዘን ዩኒቨርሲታት እዚኣተን ትሪኡና ኣለኹም። ሳይሞን ዩኒቨርሲቲ፣ ዩኒቨርሲቲ ኦፍ ማያሚ፣ ኣሜሪካን ዩኒቨርሲቲ፣ እዚኦም ኩለን they are voluntary to do that. So እዚኣ ነታ ስኮላርሽፕ እየ ዝብል ዘለኹም። So you can guys play this. Here you go. Fill this March 10. Find out what is this information. ረኸብዎ ሊስት ኣለኩም። Just figure out. Of course ብዛዕባ ናብ ኮሌጅ ናብ ካልእ ካልእ ትኸይድ ተሊኻ yeah, you should know this information. It's easy ንዓኻስ understandable ክኸውን ይኽእል እዩ ማለት እዩ። ቀሊል እዩ። It's not ከቢድ ነገር ኣይኮነን። So I think so that is all ናይ ሎማዓንቲ ንእሽተይ ቪድዮ ሒዘያ ዝመፃኹ። That's I have it. ካልእ እንድሕር ኣልዩ እውን ክንቅፅል ኢና፣ ክንመፅእ ኢና። ግን ከም ዝበልኮ ነዚኣ ቻነል ናብ 1,000 መብፅሕዋ ደን ክህልወና እዩ ኣብ ቀፃሊ ማለት እዩ። ከም ኩሉ ሻዕ ምሳኹም ዝፀናሕኩ ደስ በለ ተስፋኦም እየ። Thank you. እዚ ሓበሬታ ግን ንሌክቸር ጥራሕ እዩ፣ ንኻልእ ኣይኮነን። ባዕልኹም ክትመራመሩሉ ባዕልኹም ክትከድዎ ከዓ ይምሕፀን። Thank you so much. ያላ ክላስ፣ bye bye.